ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሰሉስ 13 ታሕሳስ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቕድም። ሰልፍታት ፖለቲካ ሽወደን ሰፊሕ ክትዓት ኣካይደን። ሚኒስተር ምክልኻል ሽወደን ፖል ጆንሰን ናብ ዩክሬን ኣቕኒዑ። ድሕሪ መስከረም ዋጋ ጸዓት ናብ ዝለዓለ ጥርዙ ምብጽሑ ተገሊጹ። ቀንዲ ነጥብታት ዜና ክሰምዑ ጸኒሕኩም ክቡራት ሰማዕትና። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓጸር መሰጋገሪት ተጸበዩና። ደጊምና ምሳና ክትጸንሑ ንዕድም። ዝሓለፈ ሰንበት ምሸት መራሕቲ ሰልፍታት ፖለቲካ ሽወደን ብቴሌቭዥን ብቐጥታ ብዝተመሓላለፈ ቀዳማይ ክትዕ ምርጫ ንምስታፍ ተራኺቦም። ኣባል ሰልፊ ሞደራትናን ቀዳማይ ሚኒስተርን ሽወደን ኡልፍ ክሪስተርሰን ከምኡውን መራሒት ሰልፊ ማሕበራዊ ዲሞክራሲ ማግዳሌና ኣንደርሾን ንፖሊሲ ክሊማ ሓዊስካ ኣብ ብዙሕ ጉዳያት ሰፊሕ ክትዓት ኣካይዶም ኣለዉ። እዚ ክትዕ ብፍላይ ኣብ ኣካውና ፋይናንሳዊ ሓገዝ ንልዑል ዋጋ ጸዓት ብዝምልከት ህይወት ዝመልኦ ሓሳባት ከም እተለዋወጥሉ ሬድዮ ሽወደን ጸብጺባ ኣላ። ሚኒስተር ምክልኻል ሽወደን ፖል ጆንሰን ናብ ዩክሬን ብምቕናዕ ምስ መዘንኡ ኣሌክሲ ሬዥኒኮቭ ተራኺቡ። ሽወደን ንዩክሬን ብኸመይ ክትሕግዛ ከም እትኽእል እውን ተዘራሪቡ ኣሎ። ሽወደን ኣብ ብሪጣንያ፣ ፖላንድን ጀርመንን ንዝርከቡ ወታደራት ዩክሬን ስልጠና ምሃብ ከም እትቕጽለሉ ጆንሰን ኣብቲ ዝርርብ ኣስሚሩሉ። ኣብ ግዜ ኲናት ብግቡእ ዝሰርሕ ሲቪላዊ ምክልኻልን ሲቪካዊ ማሕበረሰብን ክህሉ ኣዝዩ ኣገዳሲ ምዃኑ ሽወደን ካብ ዩክሬን ትምህርቲ ክትቀስም ትኽእል እያ ክብል ሚኒስተር ምክልኻል ዩክሬን ኣብቲ ርክብ ገሊጹ ኣሎ። ድሕሪ ወርሒ መስከረም ዋጋ ጸዓት ኤሌክትሪክ ሎሚ ኣብ ዝለዓለ ጥርዙ ምብጽሑ ተፈሊጡ። ዛሕሊ፣ ምህዳእ ንፋስን ምዕጻዊ መደበራት መመንጨዊ ኒውክሌራዊ ጸዓትን ናይዚ ናህሪ ዋጋ ምኽንያት ተገይሮም ተጠቒሶም ኣለዉ። በዚ ድማ ብዘይቲ ዝዓዪ መደበር ጸዓት ካልሻም ናብ ስራሕ ክኣቱ ተገይሩ ምህላው ሬድዮ ሽወደን ጸብጺባ ኣላ። ዘይሕጋዊ ምድፋእ ጓሓፍ ኣብ ብርክት ዝበላ ክፋላት እታ ሃገር ሽግር ኮይኑ ይቕጽል ምህላው ኣብ ፕሮግራም P1 ካሊበር ዘካየዶ ዳህሳስ ኣመልኪቱ። ስለ ዘይረኣኽዎ ኣብ ምምሕዳር ከተማይ ከም ዝበለ ሽግር የለን ዝብሉ ኣለዉ። እንተኾነ ግና ብግቡእ እንተትፍትሹ ምረኸብኩሞ ኢልና ኢና እንምልሰሎም ክትብል ኣማል መርማሪት ኣከባቢ ኤሚሊ ኒብሪን ገሊጻ። ብዘይሕጋዊ ኣገባብ ዝተደፍአ ጓሓፍ ንምጽራይ ብዙሕ ወጻኢታት ዝሓትት ስራሕ ምዃኑ ኒብሪን ወሲኻ ኣመልኪታ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ኣብ ሽወደን ዝቕመጥ ብሎገር ተወላዲ ቺቺንያን ቱምሱ ዓብዱራሕማኖቭ ዝሓለፈ ሰሙን ሞይቱ እዩ ዝብል ወረ ተነዚሑ እኳ እንተነበረ ብህይወት ምህላው ተፈሊጡ። እዚ ፍርቂ ሚልዮን ሰዓብቲ ዘለዎ ወናኒ ዩቱብ ቻነልን ብሎገርን ካብ መወዳእታ ሕዳር ኣትሒዙ ደሃይ ምጥፍኡን ካብ ዝሓለፈ ሰሙን ጀሚሩ ድማ ምናልባት ኣብ ሽወደን ብጥይት ተቐቲሉ ከይኮነ ኣይተርፍን ዝብል ወረ ተነዚሑ ምንባሩን ዝፍለጥ እዩ። እንተኾነ ግና እቲ ብሎገር ኣብ ጀርመን ከተማ ሙኒክ ኣብ ዝርከብ ቤት ፍርዲ ቀሪቡ ንምንኣስ ሓው ንምቕታል ውጥን ኣብ ልዕሊ ዝነበሮ ተኸሳሲ ምስክርነቱ ክህብ እዩ ተባሂሉ ኣሎ። መስካራይ ብህይወት ምህላው እቲ ቤት ፍርዲ መረጋገጺ ምቕባሉ ኣነ ጭቡጥ ሓበሬታ ኣሎኒ፣ እዚ ሓበሬታ ኸኣ ተኣማናይ እዩ ክብል ኣፈኛ እቲ ቤት ፍርዲ ሎረን ላፍለር ንሬድዮ ሽወደን ገሊጹ ኣሎ። ቤት ፍርዲ ነዚ ሓበሬታ ብኸመይ ከም ዝረኸቦ እቲ ኣፈኛ ኣይገለጸን። እምበር ክቡራት ሰማዕትና ንሎሚ ሰሉስ 13 ታሕሳስ ዘዳለናዮም ሓፀርቲ ዜናታት ሃገራት ኖርዲክ በዚ ፈጺምና ኣለና። ንምክትታልኩም ብልቢ እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።